بسم الله الرحمن الرحيم. الحمد لله رب العالمين، وصلى الله وسلم على نبينا محمد. ክቡራት ኣሕዋተይን ኣሓተይን፣ السلام عليكم ورحمة الله وبركاته. الرحلة إلى دار الآخرة፣ ናብቲ ዘይተርፍ ጉዕዞ ወይ ድማ ጉዕዞ ናብ መዓልቲ ምጽኣት ዝብል ምስ ክቡር ሓውና ሸኽ ኣቡ ሕሴን የዕብዮ ነካይዶ ዘለና ዘተ ዓቢ መሃርን ከምኡ ድማ ንሞት ድሉዋት ክንከውንን ድሕግዝ ኣርእስቲ ኢና ጀሚርና ንነዊሕ ግዜ ንቕጽል ዘለና። ሎሚ ድማ ኣብቲ ርእስትና ክንቅጽል ኢና። ብመጀመርያ ሓውና ኣቡ ሕሴን እንቋዕ ደሓን መጻኻ፣ وبارك الله فيك وجزاك الله خير ንብለካ። እንቋዕ ደሓን ጸናሕኩም፣ بارك الله فيكم። እዚ ንገብሮ ዘለና ስራሕ ረቢ سبحانه وتعالى يجعله في موازين حسناتنا وحسناتكم، والله سبحانه وتعالى يجعله خالصا لوجهه الكريم. ኣሚን፣ ኣሚን። ኣላሁ ስብሓነሁ ወተዓላ ኣብ ቁርኣን وإن تعدوا نعمة الله لا تحصوها ይብል፣ إن الله لغفور رحيم። ኒዕማታት ሽሻይ ረቢ ሂቡና ዘሎ ቆጺርካ ኣይውዳእን እዩ። ኣብዚ ጉዳይ ናይ عالم الموت فيه عجائب፣ ኣብዚ ናይ ሞት ዓለም ኣቲኻ ክትዛረብ እንከለኻ ብዛዕባ እዚ ናይ ህይወትና ሩሕና ካብ ኣካላትና ክትፍለይ ዝብል ብዙሕ ዓጃኢብ እዩ ዘሎ። ገለ ሰብ ኣሎ ዕድመ ረቢ ሂብዎ ድሕሪ ነዊሕ ይመውት፣ ገሊኡ ጎበዝ ከሎ ይመውት። ላኪን ካብቲ ዝገርም ገለ ሰብ ኣሎ ካብታ ዝውለደላ መዓልቲ ኣብ ዓራት ተወሊዱ ኣብ ዓራት ከሎ ዝመውት ከምኡ የጋጥም ይመስለኒ። ወላ ላ ኣቡ ሕሴን ካብቲ ዝረኣኹሞ? እወ ልክዕ እዩ። ከም ዝበልካዮ መጀመርያ طبعا وآتاكم من كل ما سألتموه وإن تعدوا نعمة الله لا تحصوها. الله أكبر. إن الإنسان نعم لظلوم لظلوم نعم. فطبعا ብዛዕባ ኒዕማ ክንዛረብ ተኾይንና ኣይውዳእን እዩ። نعم. ቆጺርካ ኣይውዳእን እዩ። الله أكبر. ኣብ ነብስኻ ዘሎ ረቢ ስብሓነ ወተዓላ ሂቡካ ዘሎ ንሕና ዝርዳኣና እንታይ እዩ? ካባ ጀሚርካ እቲ ኒዕማ ዝረአ ነገር ገንዘብ ዝቁጸር نعم. ትቆጽሮ ባንክ ተቐምጦ። نعم. እዚ እቲ ኒዕማ ንሕና ንፈልጦ ንፍህሞ። سبحان الله. ዳሕራይ ገዛ ትዕድገሉ። نعم. ዳሕራይ ማኪና ዓዲግካ ትምትዓሉ። نعم. ከምኡ ኮይኑ ጥራሕ እዩ። ከምኡ እዩ ዝርዳኣና ንሕና። سبحان الله. እስኻ ብዓይንኻ ትሪኦን ሰብ ሪኡን ዝግረመሉ። ዋ፣ መንሽሙ እንዳ ኮርያ ዓዲጉ እንድዩ። መንሽሙ ከምኡ። نعم. ግን እቲ ኣብ ነብስና ዘሎ ነፍሲ ወከፍ ኣብ ነብሱ ዘሎ እሞ ይርኣዮ። እታ ማኪና ፋቱራ ከፊልካላ ኢኻ። እቲ ገዛ ፋቱራ ከፊልካሉ ኢኻ። نعم. ኩሉ ፋቱራ ተኸፊልዎ እዩ። نعم. ላኪን እዚ ነብስኻ ዘሎ ግን ፋቱራ ስለ ዘይክፈሎ ኣይተስተማቕሮ። ኣይተስተማቕሮን ኢኻ። سبحان الله. نعم. سبحان الله. وفي الأرض آيات للموقنين. نعم. وفي أنفسكم أفلا تبصرون. الله أكبر. نعم. እስኻ ምስ ጥዕናኻ ኣለኻ፣ ንግሆ ንግሆ ወጺኻ ንፋስ ናይ ኣዱንያ ትርኢ ኣለኻ። نعم. ትምታዕ ኣለኻ። ትሰርሕ፣ ድላይካ ትበልዕ፣ ትኸይድ። ድላይካ ትሰቲ፣ ትወፍር፣ ትሰግድ። ኩሉ እቲ ረቢ ስብሓነ ወተዓላ ኒዕማ ሂብካ ዘሎ ዘይቁጸር نعم. ኣብ ህይወትካ ኣሎ። ገለ ገለ ሰባት ኣለዉ ምስ ተወለዱ ተወሊዶም ጥራይ ይበሃሉ፣ ግን ንፋስ ናይ ኣዱንያ ከይረኣዩ ካብዚ ዓለም الله. ይፈላለዩ ማለት እዩ። سبحان الله. ንፋስ ናይ ኣዱንያ ከይረኣዩ لا إله إلا الله. ኣብታ ተወለዱላ ዓራት ኣብኣ ሞቱ። لا إله إلا الله. እሱ ጥራይ ኣይኮነን ዘሎ እቲ ሕቶ እኮ ሕጂ። ክንደይ ስቅያት ድማ ኣሎ ምስኡ። يا الله. ሕማም። يا الله. ንሕና እንተ ደኣ ቁሩብ ርእስና ሓሚምና መርዘን ንሽገር፣ ንጽገም። ገለ ቁሩብ ተሰሚዕና ንሻቐል። ኣበይ ጥዕና ኣሎ ኢልካ ኢኻ ገለ ትብል ናይዛ ቁሩብ ገለ ዝሓመምካ። ሰሚዕካ ሎሚ እኮ ኩሉ ከምኡ ኮይኑ ዘሎ፣ ኩሉ ደሽተኪ ዘሎ ጥራይ ኢና ንብል። ዓጂብ ወላሂ። ላኪን ነቲ ካባኻ ዝኸፍእ ኣይትርእን ኢኻ። نعم. ናይ ሎሚ ሰለስተ መዓልቲ ወትማሊ ማለት ይመስለኒ። ወትማሊ ሓደ ዓረብ ኣምጺኦሞ ምስ ረኣኽዎ ኣነ መጀመርያ እንታይ ኢለ፣ ወዲ 7 ዓመት፣ ወዲ 8 ዓመት እዩ ዕድሚኡ። ባልቕ ድዩ ክንደይ ይገብር ዕድሚኡ ኢለዮ። ምኽንያቱ ኩሉ ግዜ እንታይ እዩ ነቲ ኢማም ክስገድ እንከሎ ናይ ግድን ክንነግሮ ኣለና። ገለገለ ኣሕጃም ንእሽተይ ይመጽእ፣ እቲ ኢማም እንታይ መስሎ? ቆልዓ። ቆልዓ መስሎ። ሕጂ ቆልዓ ኢሉ ይዕልል። ሕጂ ምንቲ ቆልዓ ኢሉ ከይዕል ናብቲ ሰላት ዱዓ ድማ ንክትገብረሉ ዱዓ ድማ ናዓም። ኣብ ዱዓ እውን ከም ዓብዪ ምእንቲ ዱዓ ትገብረሉ ናዓም። ናይ ግድን እቲ ኢማም ክፈልጥ ኣለዎ። ናዓም። እቲ ሰጋዳይ ተኸታሊ ከዓ ክፈልጥ ኣለዎ። ናዓም። ሕጂ ብለኒ እዚ ቆልዓ ወዲ እንዲ 21 ዓመት ገይሩ ይብለኒ። ዓጂብ። እምባ፣ እንታይ ዳ እዩ ከምዚ ኢሉ ተጨባቢጡ? ሓደ ካልኣይ ከዓ ኩሉ ነብሱ ሓዊ ነዲዱ፣ ሓዊ ነዲዱ ድብሎ ኣነ። ምክንያቱ ናይ ቅድሚ ሕጂ ናይ ከምኡ ዓይነት ተመክሮ ስለ ዘለኒ ዝረኣኹዎም ሓዊ ነዲዱ፣ ሓዊ ነደደ ኢሉኒ። ከምኣ ተወሊዱ ኢሉኒ። ላ ኢላሃ ኢላላህ። ኣብዚ ኣሎ ብደገ ሕጂ ከርእየካ ኢሉኒ። ወዲ ሓወቦ፣ ወዲ ሓወ ኢሉኒ። መዋልዱ ኢሉኒ። ላ ኢላሃ ኢላላህ። ኣምፂኡ ሰላም ኣባሂሉኒ ምስ ረኣኹዎ ሰንቢደ። ተትሪኦ በቃ ከም ጣዕዋይ ዝኾን ትወቲ መዋልዱ ወዲ 21 ዓመት በቃ ማዕፆ የእትውኒ ማሻኣላህ። ከተረኣዮም ሓደ ብሓንሳእ ተወሊዶም ኣይትብልን። ሱብሓነላህ። ኣይትኣምንን ኢኻ። ኣቡ ስለ ዝኾነ ስለ ዝበለኒ እምበር ኣነ ኣይምኣምንኩን ነይረ። እዚ መዋልደይ እዩ ተትብለኒ ናዓም። ኣይኣምንን ጨርሸ። ላ ኢላሃ። ተጨባቢጡ ወዲ 7 ዓመት መስል። ንሱ ከዓ እንደገና እዚ ኩሉ ነብሱ ከዓ ዝተቃጸለ መስል። ተቃጺሉ እዩ። እንታይ እዩ ደኣ እሞ? ከመይ እሞ? ኢለዮ። እዚ ኢሉኒ በቃ ከምኣ ተወሊዱ። ኣላህ። ንምንታይ ከምኡ ተወሊዱ? ረቢ ስብሓነ ወተዓላ ከምኣ ክውለድ ደልይዎ። ኣላህ፣ ኣላህ፣ ኣላህ። ኣብ ኣዱንያ ክምታዕ ኣይደለዮን። ንፋስ ኣዱንያ ክርኢ ደልዮን ረቢ ስብሓነ ወተዓላ። ክዳንከ ጡጥ ጥራይ ዝኽደን ኮቶን። ዝኾነ ናይሎን፣ ዝኾነ ካልእ ዓይነት ክኽደን ኣይክእልን እዩ። ናቱ ሓሳስያ ኣለዎ። ኣለርጂክ ኣለዎ። ዓጂብ። እወ፣ ጡጥ ጥራይ ዝኽደን። እንጂ ካብ ጡጥ ካልእ ኣይክደንን እዩ። 21 ዓመት ጡጥ። ነብሱ ኩሉ ብጡጥ። ጡጥ ይለፍዎ፣ ጡጥ ይቕይርዎ። ጡጥ ይልፍፎ፣ ጡጥ ይቕይርዎ። 21 ዓመት ካብ ዝውለድ ኣትሒዙ። ይዛረብ፣ ይበልዕ፣ ሰቲ ድዩ ወላ? ማይ፣ ፈሳሲ ነገር። በፍንጩ። ዓጂብ። ፈሳሲ ነገር። ላ ኢላሃ ኢላላህ። ዘይበጽሕዎ ሆስፒታል ኣብ ዓለም የለን። ርኹባት እዮም እቶም ገዛ። ግን እቲ ዘሎ ገንዘብ ናቶም ካብቲ ዘለዎ ሕማም ክገላግሎ ኣይከኣለን። ዓጂብ። ምኽንያቱ ኣላህ። ኣላህ ስብሓነ ወተዓላ ኣራድ ኪዳ። ናዓም። ከምኡ ስለ ዝደለየ። ናዓም፣ ናዓም። 21 ዓመት፣ ድሕሪ 21 ዓመት ምስቓይ ኩሉ ስቅያት ማለት ህይወቱ። ድሕሪኡ እንደገና ኣብ ዝቐረባ ግዜ ኢሎም ካንሰር ዝበሃል ከዓ መፂዎ። ላ ኣብ ብርኩ። ኢላሃ ኢላላህ። ኣርእኒ እቲ ብርኪ ይፍለጥ። ሓቢጡ። እዚ ካንሰር ሓቢጡ። ከምዚ ኢሉ ሓቢጡ ቆሲሉ። ያ ኣላህ። ካንሰር እዩ ኢሎም ናብ ሙስተሽፋ መሊክ ፈይሰል ተኸሲ፣ ኪንግ ፈይሰል ስፔሻል ሆስፒታል ክንቆርጾ ኢና እግሩ ኢሎም። እዚ ደኣ እንታይ ትቆርጽሉ ደኣ እዚ ደኣ? እንታይ ከለዎ እዩ ነብሲ ትቑረጽ? ኢለ ኣበዮም። ካልእ ስቅያት ከዓ እንደገና ሳቂ ሕጂ ኢለ ኣበዮም። ድሕሪ ናይ 21 ዓመት ስቅያት ኣብ ዓራት ብቕቲ ትማሊ ካብዚ ዓለም ተፈልዩ ማለት እዩ። ኣላሁ ኣክበር፣ ኣላሁ ኣክበር። እዘን ንሕና ዘለናዮ ናብራ ዓጂብ። ጀና ማለት እዩ። ናዓም፣ ወላሂ። ናዓም። ምስቲ ካልእ ትረኣዮ። ናዓም። ከምኡ እውን ብቐዳማይ ግልጽ እየ ነይረ። ወዲ 20 ዓመት ሓሚሙ፣ ወዲ 50 ዓመት ሞይቱ። ንፋስ ናይ ዱንያ ከይረኣየ። 30 ዓመት። እተን መጀመርያ 20 ዓመት ርእይወን። ኣብ መጨረሻ ግን 30 ዓመት ብሕማም ሓሊፉ። ብሕኹም ምስ ደቀሰ። ዓጂብ። ከምኡ ብዙሓት ኣሕዋትና ኣለዉ ንፈልጦም። 7 ዓመት፣ 8 ዓመት፣ 10 ዓመት ብሕኹም ደቂሶም። ናዓም፣ ናዓም። ካብ ዓራት ከይተስኡ ካብዛ ዓለም ዝፍለዩ ብዙሓት ኣለዉ። እዚ ሕጂ ስኒ ንረቢ ስብሓን ወተዓላስ እዚ ሂቡና ደሎ ኒዕማታት ስኒ ኣልሓምዱሊላህ ክትብል። የግድን። ወሊዛሊክ ኩሉ ስላማ ሚነ ናሲ ዓለይሃ ሰደቃ ምሽ ኢሎም ነቢ ሰለላሁ ዐለይሂ ወሰለም። ናዓም። እዛ ረክዓተይን ሰላት ዱሓ ትሰግዳ ስኒ ናዓም። ነዚ ኩሉ ክፍላ 360 መፈላለይ የለን ኣብ ኣካላትና። ልክዕ። ነዚ ሕጂ ተመስግኖ ኣለኻ ማለት እዩ። ይግብኦ ማለት ወሊዛሊክ እዩ። ወላሂ ሰይድና ሙሳ ኣብ ሱረት ኣልኣንቢያ ወኢዝ ቃለ ሙሳ ሊቀውሚሂ ያ ቀውሚ እዝኩሩ ኒዕመተ ላሂ ዓለይኩም ኢሉ። ኢዝ ጀዓለ ፊኩም ኣንቢያ ኢሉ እቲ ኒዕማታት ረቢ ዝሃቦም ኣዘኪርዎም። ናዓም። ሕጂ ረብል ዓለሚን ሂቡና ደሎስ ዘኪርካ እውን ኣይውዳእን እዩ ኣይውዳእን ማለት እዩ። እዩ። ጨርሽ ይውዳእን እዩ። ኣብ ነፍስና ክንደይ ኒዕማታት ኣሎ። በብሓደ እንድሕር ክንዛረብ ኮይና እኮ ኣይውዳእን እዩ። ዓጂብ። ኣብ ነፍስና ክንደይ ኣለልካ መሓውር? 360። ናዓም። 360 እዚ። መፈላለይ እዚአን ጥራሕ፣ መፈላለይ። መፈላለይ እዚ፣ እዋ። ንዐን በብሓደ ዘኪርካየን። ኣላህ። ናተን ወዚፋ። እዋ። ንዐን እንድሕር ፈትራ ክንክፍለለን ኮይና። እዛ ዓይኒ ፈትራ እንድሕር ክፍለላ ኮይና። መልሓስ ፈትራ እንድሕር ክኽፈሎ ኮይኑ። ናዓም። መልሓስ ሓንቲ እያ። ናዓም። ጨው እሳ ትፈሊ፣ ሽኮር እሳ ትፈሊ፣ መሪር እሳ ትፈሊ። ዓጂብ። ኩሉ ትፈሊ። ዓይኒ ክልተ እየን እዚአን። ናዓም። ሕብሪ ኣብ ዘሎ ኣብ ዓለም ሕብሪ ባዕለን ይፈልዮ። ዓጂብ። እንታይ ኢለ ብቐዳማይ ኣነ? ኣዎ። ንኹሉ ሕብሪ ሓደ ምርኣይ ናዓም። ተዝኸውን ነይሩ። እንዳቀያየርካ እንዳቀየርካ። ተእትዋ፣ ትሰኹዓት ናይ ጸሊም እያ። ጸሊም፣ ናይ ብጫ ብጫ፣ ናይ ቀጠልያ ቀጠልያ። ናዓም። ሽዑ ምፈለጥካ ነርካ ማለት እዩ። ኣላህ። ረቢ ስብሓነ ወተዓላ ሂቡካ ዘሎ ኒዕማ ፈተራ ከይከፈልካ ከም ድላይ ይቕየር እቲ ሕብሪ። ናዓም። ባዕሉ ቀይሮ። እዚ ቀጠልያ ይብለካ፣ እዚ ቀይሕ ይብለካ፣ እዚ ብጫ፣ እዚ ኣራንሾኒ ይብለካ። ካልእ፣ ካልእ፣ ካልእ ከዓ ውሽጢ ኣካላትና ኣሎ። ደይንፈልጦ ንሕና ኣሎ። እንታይ ወዚፋ ናቱ፣ እንታይ ስርሑ ናቱ ከማን ደይንፈልጦ ብዙሕ ኣሎ ውሽጢ። ወፊ ኣንፉሲኩም። መን ይፈልጦ? ነዓም ኣላህ። ምስ ተባላሸው ይፈልጥዎ። ኣላህ። ሰን? ነዓም። ወፊ ኣንፉሲኩም ኣፈላ ቱብሲሩን። ሰሒሕ። ኣያ ምን ኣያቲላህ። ነዓም፣ ነዓም። ኣያ ምን ኣያቲላህ ከማን ዘይኮነ፣ በርዱ ኒዕማ ምን ኒዕሚላህ ስብሓነሁ ወተዓላ። ኣላሁ ኣክበር። በቲ ሓባሪ እዩ ረበል ዓለሚን ኻልቕ ምዃኑ ርኡይ ንርኢ ኣለና ማለት ነዓም። እዩ። በቲ ድማ ረኣዩ ድማ ዓቢ፣ ዓቢ ሺሻ እዩ ማለት እዩ። ብጀክኡ ከማን ክገብሮ ዝኽእል ከም ዘየለ። ኣላሁ ኣክበር። ኣላህ ስብሓነሁ ወተዓላ ብጀክኡ ክገብሮ ክገብሮ ይኽእል። ዝኽእል ከም ዘየለ። ኣላሁ ኣክበር። ሎሚ በዚ ቴክኖሎጂ ክንደይ ንድነቕ። ኣታ እዛ ሞባይል ትሪኣ ዘለኻ ከመይ ኢላ ገለ ኢልና ብዙሕ ንድነቕ ኣለና። ነዓም። ኣብ ነፍስና ዘሎ ኒዕማታት ስኒ ቆጺርካ ኣይውዳእን ማለት ኣይውዳእን እዩ። እዩ። ኣይውዳእን እዩ። ስብሓንላህ፣ ኣይውዳእን እዩ። ስብሓንላህ። ዘን እዚ እዩ። ስለዚ ሕጂ ኣነ እንታይ ኢለካ? ኩሉ ግዜ ኣነ እንታይ ድዕዘብ? ጥራይ ናይ ሞት ኣይኮንኩን ድዕዘብ ዘለኹ ኣነ። ኣይዋ። ንቅድሚ ሞት ከ እንታይ ነይሩ? ኣይዋ። ኣበየናይ ኩነታት ሓሊፎም? ኣላሁ ኣክበር። ሓታ ሕጂ እቲ ሞት ንባዕሉ ኣንዋዕ ዝተፈላለየ ሞት እዩ ዘሎ። ናም። ሰብ እንታይ እዩ ዝፈልጥ ጥራይ? ናም። ሞይቱ መፅዩ ሰጊድሉ እዩ ዝኸይድ። ናም። ግን በየናይ መራሕል ሓሊፉ? እንታይ ማሊኡ መፅዩ ኣሎ ኣብቲ መስጊድ? ስብሓንላህ። ትፈልጦ የለን። ኣይዋ። እዚ ዳሕራይ ክንገልፆ ኢና። ኣይዋ ወላሂ። ኣብቲ ናይ ምሕፃብ ዓለም ምስ ኣተና ናም፣ ናም። ክንገልፆ ኢና ፀቢቕና። ናም። ፈዕለን። እቲ ሰብ ሰጊዱ እዩ ዝኸይድ ዘሎ። ናም። ግን እዚ ሰብ እዚ ክመፅእ ከሎ መስጊድ በየናይ መርሓላ ሓሊፉ? ኣላሁ ኣክበር። እንታይ ተገይሩሉ? ኩሎም ሓደ ድዮም? ናም። እቶም ተሰሪዖም ዘለዉ? ዓጂብ። እዚ ንገዛ ርእሱ ብዙሕ ሕቶታት ዘልዕል እዩ። ብዙሕ ሕቶታት ዘልዕል እዩ። ኣይ ወላሂ፣ ፈዕለን። ናም። ከምዛ ዝበልካያ፣ ጠብዓን እዚ ኣብዚ ናይ ሞት ዓለም ብዙሕ እንድዩ ዘደንቕን ዝገርምን ዘሎ። እንሻኣላህ ከምዚ ቅድም ኣቢልካ ዝጠቐስካዮ ኣብቲ ናይ ምሕጻብ ከመይ ጌርካ ትሓጽቦ፣ ከመይ ጌርካ ትክፍኖ፣ እዚ ኩሉ እዚ ካብቲ ኣርእስታት ሒዝናዮ ዘለና ማለት እዩ። ወሱ ነፍሱ ዝኸኣለ ካልእ እንዲ። ካሊእ ኣሎ። ገለ ገለ ኣሎ፣ ስብሓንላህ፣ ኣብ 4 ወርሑ ገና ኣብ ከብዲ ኣዲኡ ከሎ ድማ እንድመውት ኣሎ። ናም። ኣብ ከብዲ ኣዲኡ ከሎ ተሞይቱ እውን ናቱ ድሕጸብን ይክፈንን እዩ እንተ ደኣ እዋ፣ ተወሊዱ። ልክዕ፣ ሓቀይ ከምኡ እዩ ልክዕ። ይመስለኒ። እዋ፣ እዋ። ኣይዋ። 4 ወርሒ እኹል እንድዩ። እዋ። 4 ወርሒ ሕጂ ከምቲ መጀመርያ ዝበልናዮ ናም። 40 የውመን ኑጥፋ፣ 40 የውመን ዓለቃ፣ ናም። ثم 40 የውመን ናም፣ ሙድጋ። ሙድጋ። ናም። ኑን፣ ዔን፣ ሚም፣ ናም። ናም። ተም ያኒ። ኣላህ። ፈዚ ኣኺሉ ማለት እዩ። ልክዕ ከምቲ ናይ ዓቢ ዘለዎ፣ ነቲ ዓቢ ዝግብኦ፣ ንዕኡ እውን ይግብኦ ማለት እዩ። ኣይዋ። ይግበረሉ ማለት እዩ። ኣይዋ። ግን ዓለም ኣይረኣየን። ስብሓንላህ። ኣብታ ዝኣተዋ ቦታ፣ እዋ። ኣብኣ ከሎ፣ ኣብኣ ተፈጢሩ፣ ኣብኣ ሞይቱ። እዚ ድማ ንዓጂብ። እቲ ካልእ ተፈጢሩ ወፂኡ። እዋ። ዓለም ሪኡ፣ ብዙሕ ነገር ሪኡ። ናም። እዚ ግን ተፈጢሩ፣ ረቢ ከምኣ ስለ ዝደለየ ኸዓ፣ ናም። ኣብኣ ድማ ኣብኣ ከሎ ሞይቱ። ላ ተድሪ ነፍሱ ማዛ ተክሲቡ ቀደ ወላ ተድሪ ነፍሱ ብኣይ ኣርዲን ተሙት። ናም፣ እዚኣ እታ ሞት ዓለም ናቱ ኣብኣ ኮይና። ኣብኣ ኮይና። ዓጂብ እኮ እዩ ናም። ወላሂ። ዓለም ናትካ እዚኣ ኢልዎ። ናም፣ ከምቲ ወላሂ። ንዓና ዓለም ናትኩም ደገ ኢሉ ናብ ደገ ንመወደልና፣ ናም። ናቱ ኸ ኣብኣ ኮይና። እተን ተወሰና ግዜ 4 ወርሒ ኣብኣ ተቐሚጡ፣ ኣብኣ ተቐሚጡ። 4 ወርሒ። ስብሓንላህ። ወሊዛሊክ ዑለማ፣ እንታይ ይብሉ? እንተ ደኣ ከምዚ ዝበልካዮ ሙሉእ ስለ ዝኾነ ይክፈን እዩ ዝበልካዮ፣ ሓታ፣ ሽም ተውፅኣሉ፣ ናም፣ ሽም ናም። ተውፅኣሉ። ከምኡ እውን ሓታ ዓቂቃ ዓቂቃ ትገብረሉ ትገብረሉ፣ ኢሎም። ናም። ገለ ገለ ዑለማ እኮ ላ 7 መዓልቲ እንድሕር ፀኒሑ ኸ ዓቂቃ ትገብረሉ ኺላፍ ኣሎ። ድብሉ ኣሎ፣ ኺላፍ ኣሎ፣ ኣሎ። ናም። ላኪን እንተኾነ ክሳብ ሕጂ እዚ ስኒ ፍጡር ማለት እዩ። ናም። ተፈጢሩ እዩ ማለት እዩ። ናም፣ ናም። ወየውም ኣልቅያማ ድማ እንሻኣላህ እዚ ሸፊዕ ንስድርኡ ይኸውን ማለት እዩ። ስለዚ ኣሕያነን ቆልዓ ክሞተካ ከሎ ስኒ እወ ክሞተካ ክፍለየካ ደስ ኣይብለካን እዩ። ደስ ኣይብለካን እዩ። ላኪን ብሓደ ወገን ድማኒ ተስተኣንስ እንታይ ክኾነካ እዩ እዚ፣ ሰብሪ ክትገብር ኣለካ። እወ፣ ሰብሪ ክትገብር ኣለካ። ሊኣኑ ሓደ ረብል ዓለሚን፣ ሸፊዓ ሂብዎ ኣሎ ማለት እዩ። ናም። እምበኣረይ ማዳም ሩሕ ኣትያቶ ተሰኺዓቶ ወዲ ሰብ ስኒ ሞት ድማኒ ኣሎ ማለት እዩ። ናም። እዚኣ ሕጂ እታ ቀንዲ ዘላ ማለት እዩ። ናም። ላኪን ገለ ገለ ሰብ ኣሎ ኣቡ ሑሴን ላ የተዒዝ፣ ዒብራ ደይወስድ ኣሎ። ሓታ መቕበራ ከይዱ ቀብሪ እንዳቀበረ ከሎ ስኒ ዒብራ ዘይብሉ ከምኡ የጋጥመካ ዶኒ? መሊኡ። ስብሓንላህ። ናም። ዓጂብ። ዘገርመካ እሱ እዩ። ናም። እንታይ ድዩ መሲሉካ ሕጂ እሱ እቲ መጀመርያ፣ ካብ መጀመርያ እኮ ጎስጓስ ነካይዶ ዘለና ሕጂ ንዑ እዩ፣ እቲ ሰብ ክቕየር። ኣይዋ። ሞት ዝበሃል ሲ ናይ ብሓቂ ክፈልጦ ኣለዎ፣ ሓቅነቱ ክፈልጦ ኣለዎ፣ እንታይ ማለት እዩ ሞት? ናም። ምክንያቱ ጽባሕ ንግሆ ጣዕሳ ኣሎ እኮ። ሰሒሕ። መቆል ኣላ ናይ ሰይድና ዓሊ፣ الناس نائمون። ኣይዋ። إذا ماتوا استيقظوا። ኣላህ፣ ፈዕለን። ደቂ ሰባት ድቁሳት እዮም። ድቁሳት እዮም ዘለዉ። እንተ ሞይቶም ግን ይበራበሩ። ይበራበሩ። ንምንታይ ይበራበሩ? ያው እቲ ዓንቶይ ዝበልካዮ ዒን ልየቂን ዝበሃል ሽዑ ርአ ማለት እዩ። ኣላህ፣ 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 ኣላህ። እቲ ሓቅነት ናይ ሞት ሽዑ ኢኻ ትፈልጦ። ናም፣ ናም። ስለዚ ገለገለ ሰብ ኣሎ ጭሩሽ ርሑቕ ዘሎ ማለት እዩ ኣብኡ። ማለት ኣታ ኣብ ቀብሪ መፅዩ እቲ ጉዳይ ኣይምልከቶን ኢኻ ትብል። ሓታ ኣብ መቕሰላ መፅዩ። ካብቲ ዘይርስዖ ኩሉ ግዜ ኣነ ዝገርመኒ እንታይ መስለካ? ሓደ ሰብ መፅዩ ሞይቱ መፀካ መሰለን ሓዉ መፅእ። ሕጂ ኣብቲ ውሽጢ ኮይኑ ምሳኻ ሓፅብ ኣሎ፣ ይዕለካ ብዛዕባ ሓዉ ገለመለ፣ ዘረባ ሰብ ከም ዘይሰምዕ ዝነበረ፣ ብጣዕሚ ሽጋራ ሰቲ ከም ዝነበረ፣ ካብቲ እቲ ሞት ከምቲ ዝበልናዮ ጠብዓን መዓልቲ እዩ። ኣስባብ ግን ቅድሚ ሞት ኣሎ፣ ዝርከብ ነገራት ኣሎ ማለት እየ። ናይ ነዊሕ ዓመታት ምሕማም ባዕልኻ ተምፅኦ። ከም ሽጋራ ማለት፣ ከም ትምባኾ፣ ኩሉ ነብስኻ ዝጎድእ ነገር ማለት እየ። ኩሉ ነብስኻ ዝጎድእ ነገር ትጥቀም። እሞ ኸዓ ምነል ሙሓረማት። እሞ ብገንዘብካ ኸዓ። ስብሓንላህ። ሕጂ ሽጋራ ብዙሕ ሰቲ ነይሩ። ብሽጋራ ሰበብ ካንሰር መፂዎ ወይ መንሽሮ መፂዎ ብለካ። ሕጂ ከምኡ ኢልካ ትዕል ኣለኻ። ሕጂ፣ መጨረሻ ሓፂብካ ምስ ወዳእካ፣ ከፊንካዮ ጨርሽካ ሰላም ኢሎሞ፣ ገለ ንፋስ ክወስደልካ ደገ ትወፅእ፣ እሱ እቲ ምሳኻ ነበረ ውሽጢ ኣብ ደገኻ ሽጋራ ሰቲ ትረኽቦ። እንታይ ትብል ትኽእል? ወላሂ። በል ዘገርመካ፣ ኣነ ኩሉ ግዜ ዝዛረባ ዘረባ ኣላ። ሓደ ሓውና ማለት ሓደ መሳርሕተይ ነይሩ ሲ። ሕጂ ኩሉ ግዜ ምዕዶ ነይረ። ብሕልፊ ኣብዚ ናይ ምሕፃብ ምስ ኣተኹ፣ ቅድም ኣብ ሸሪካ ክሰርሕ ከለኹ እዩ። ኩሉ ግዜ ምዕዶ ነይረ። ደካትራ ጠንቂቖሞ እዮም። ግን ኣይሰምዕን እዩ። ሕማም ልቢ ገይሩ ጠጠው ኣብላ ኢሎሞ ኣይሰምዕን። ሕጂ መጨረሻ ዘረባ ምስ ተብዛሕኩሉ እንታይ ኢሉኒ? ስማዕ ኣቡ ሕሴን ኢሉኒ። ናትካ ዘረባ ርእሰይ ይሕመኒ ኣሎ። ሽጋራ ከማ ርእሰይ ኣይሕመንን እዩ። ናትካ ዘረባ ግን ርእሰይ ይሕመኒ ኣሎ። ዳሕራይ መዓልቲ ምእንቲ ከይትደግም ዘረባ ኢሉኒ። ከም ምሕፃብ ክዋሰ እየ፣ እስኻ ሕፀበኒ። ኦኬ? ግን ወስያ ኣለኒ፣ ምስ ሞትኩ ክትክፍነኒ ከለኻ ሓደ ፓኬት ሮትማን ኣብ ከፈነይ እትወለይ ኢኻ ኢሉኒ። ላ ኢላሃ ኢላላህ፣ ኣስተግፊሩላህ። ሓታ ኣብ ቀብሪ ምስ ከድኩ ከማኒ ሽጋራ ክሰቲ ኢሉኒ። ኣስተግፊሩላህ ኣልዓዚም። ሕጂ እዚ መራ ምርሓቕ ካብ ዲን ማለት እዩ። ንሕና ድማ ነዚ እኮ ኢና ሕጂ እዚ ጉዳይ እዚ ኣልዒልና ንዛረበሉ ዘለና። ሰብ ስኒ ማዕረ ክንዲ ምንታይ ርሑቕ ኣሎ ወላሂ። ዝገርመካ እሱ ይኮነ። ኣነ ዝገርመ እንታይ ይመስለካ? እቲ ተርቲብ ናይ ረቢ ስብሓነሁ ወተዓላ። እዚ ሰብኣይ እዚ ሰበይቱ እንተዝዕለካ ሸኽ ሳልሕ ኣይትኣምንን ኢኻ። እንታይ ዓይነት ሰብ እያ ነይራ? ሰበይቱ እንታይ ዓይነት ሰብ ነይራ? ኩሉ እቲ ዝሓለፈ ገዲፍና፣ ካንሰር ዝበሃል ሕማም ሒዝዋ፣ ኣብ ኮማ ምስ ኣተወት፣ ኣብ ቀይቦባ፣ ኣብቲ፣ ጥቓኣ ኮይነን ይቐርኣላ ቁርኣን። ሓፍቱ ወጓሉ። እሳ ኣብ ኮማ እኮ እያ ዘላ። እሰን ክታብ ሒዘን ይቐርኣ ኣለዋ ማለት እዩ። እሳ ትመልሰን ተጋግየን። ኣላሁ ኣክበር። ፍልይ ራእይ ሕጂ። እሱ እንታይ ይብል ኣሎ? እሳ ካበይ ዓለም ነይራ? ማሻኣላህ። ኣብ በል ይብለኒ፣ ኣነ ኢሉኒ፣ ኣክበር ኒዕማ ንዓይ ረቢ ዝሃበኒ ሰበይቲ እያ ይብለኒ። ኣላሁ ኣክበር። ኢንሳና ጣይዓ። ኣላሁ ኣክበር። ሕማም ምስ በርትዐ እንታይ ኢላቶ? ኣነ ብዘለኹ ዕድመ ሕጂ፣ ኣብ ዘለኹ ናይ ሕማም ኩነታት፣ ኣብ ገዛ ከገልግለካ ኣይክእልን እየ። ስለዚ ኣነ ግደፈኒ፣ ክፍረቕ ንዒባዳ። ኩሉ ሰዓታተይ። ኣላሁ ኣክበር። ንስኻ ንዓኻ ትኸውን ጓል ሰብ ኣምፅእ። ኣላሁ ኣክበር። ንኩላና ተልዕለና። ንዓይ ተልዕለኒ፣ ንዓኻ ተልዕለካ። ሕጂ ኣነ እንታይ ክብል ደልየ፣ ትፍልል ይረኣዩ ሕጂ። እሱ እንታይ ይብል ኣሎ? እሳ በይና እዩ ነይራ። ኣብ ኮማ እንከላ፣ ኣብ ቀይቡባ እንከላ፣ ቁርኣን እሳተን ሙስሓፍ ሒዘን ይቐርኣ፣ እሳ ትመልሰን። እሱ ኸዓ ምሳይ ሽጋራ። ስብሓንላህ። ሕጂ ሲ እዚ እንታይ የረዳእካ? እይ ወላሂ። ክሳዕ ክንደይ ገለገለ ሰብ ኣሎ? ገለገለ ሰብ ማለት ነው። ኩሉ ክንብል ኣይንኽእልን። ክንደይ ከኣ ረቢ ዝሃቦ ኣሎ፣ ዘዳሎ ማለት እዩ። ግን ገለገለ ከኣ ኣሎ፣ ኣብ ሓንገልካ ዘይቅበሉ ነገር እኮ እዩ። ኣነ ነቓ ንስኻ ንባዕልኻ ክቲ፣ ምሳይ ዘሎ ዝዛረብ ዘሎ ሰብ ድዩ ኢኻ ትብል እኮ፣ ትጠራጠር ኢኻ ነው። ኣብ መቕበራ ቀደም እዚ ኡመል ሓማም ከይጀመረ ከሎ፣ ኣብ መንሱርያ ዝበሃል ቀብሪ ከይደ ክቐብር ኢለ። ኣብዚ ኡመል ሓማም እምበር መጀመርያ ምስ ተኸፈተ ሓደ ሓውና ኣብቲ ውሽጢ ቀብሪ ኮይኑ ሽጋራ ሰቲ። ኣብ ውሽጢ ቀብሪ እኮ እዩ። ሰብ ይቐብር ኣሎ፣ ሽጋራ ወሊዑ ሰቲ። ስብሓንላህ። መታዕቢተይ እዩ። እንተ ሓውና፣ ካልእ ትረፍሲ ኣብዛ ቦታ እዚኣ እኳ ቁሩብ ኢለዮ። ወረ ኣብቲ ውሽጢ ጉድጓድ ከማን ክሰቲ እየ። ላ ኢላሃ ኢላላህ። ግን ንኽገርመካ፣ ሎሚ ድሕሪ 20 ገለን ዓመት ክርእየኒ ከሎ፣ ድሕሪ 15 ዓመት በሎ፣ ድሕሪ 12 ዓመት፣ 10 ዓመት ክኸውን ክርእየኒ ከሎ መንገዲ ብጣዕሚ እዩ ትሳቐይ። ኣነ ንዓይ ሕጂ እቲ ዘረባ ተዛሪብዎ፣ ኣነ እቲ ጉዳይ ረሲዐ እየ። ግን ረቢ ደኣ ክሳዕ ክንደይ ቀሪቡ ኣሎ ማለት እዩ። ኣነ ሰብ፣ ኣነ ፍጡር እየ። ሸዓ ቀዲበ ገዲፈዮ ዳሕራይ። ረቢ ኸ ደኣ ክሳዕ ክንደይ ቀሪቡ ኣሎ ማለት እዩ። ረቢ እዚ ኩሉ ኒዕማ እዚ ሂቡካ ሲ ኣብ ቀብሪ ኮይና ማ ሽጋራ ሰቲ ክትብል ስኻ። ዘን ሕጂ ነዚ እዩ እቲ ናይ ሞት ዘረባ ደጋጊምካ፣ ደጋጊምና ክሳዕ መጨረሻ ንጨርሽ ክዛረበሉ ኢና። ንምንታይ እሞ? ኩላህና ካብ ነብሲ ጀሚርካ እቲ መንገዲ ሒዝናዮ ዘለና መንገድና ምእንቲ ክንቅይር። እሳ ኣደላ። ምኽንያቱ እዛ ነፍሲ እዚኣ ኩላ ሞት ክትቀምስ እያ። ኩሉ ነፍሲን ዛኢቀቱል መውት። ወኢነማ ትወፈውነ ኡጁረኩም የውመል ቅያማ። በብታ ድሰርሓ ድማ እታ ደሕለፍካያ ድማ ክትረክብ ኢኻ መጨረሻ እንታይ ማለት እዩ። ዳሕራይ እንታይ ኢላ እታ ኣያ? እንታይ ኢላ? ነዓም፣ ፈመን ዙሕዚሐ ዐኒን ናር ወኡድኺለ ልጀነተ ፈቀድ ፋዝ። ኣላሁ ኣክበር። እዚ እዩ እቲ ዓወት ቀንዲ። ኣላሁ ኣክበር። ነዚ ኢና ድማ ነዚ ንትምነ ጻዕሪ ዘለና። ክካየድ ዘሎ። ረብል ዓለሚን፣ ኢንሻኣላ፣ ያዕኒ ረብል ዓለሚን ንኹላትና ሑስነል ኻቲማ ኣሚን። ክህበና። ኣሚን። ተውባ ኸኣ ክህበና። ናም። ኣተውባ ቀብለል ሞት። ኣሃም ሸይ። ሕጂ ሞት ከይመጸ ከሎ ሰብ ክምለስ ኣለዎ። ናም። እዚ ክትሰምዕ እንከለኻ፣ ኣነ ናይ ብሓቂ ከምዚ ዓይነት እዚ ክንሰምዕ እንከለና እንታይ ኢና ንኸውን? እቲ ኣብ ቅኑዕ መንገዲ እኮ ኣለኹ ዝብል ዝነበረ ዝያዳ ሕጂ እምበኣር ኸይራት ከብዝሕ ይብል። እዛ ናም። ሞት እዚኣስ እምበኣር ከምዚኣ ሃንደበት እያ ትመጽእ። ከምኡ ድማኒ ካብ ሓዊ ድሒንካ ጀና ዝኣተወ እዚ እዩ እቲ ፋኢዝ ዝበሃል። ናይ ብሓቂ ተዓዋታይ። እወ፣ ናይ ብሓቂ ዕዉት ሰብ ዝበሃል እዚ እዩ ማለት እዩ። ስለዚ፣ ክቡራት ኣሕዋትን ኣሓትን፣ ንሕና ደጋጊምና እዚ ጉዳይ እዚ ንዛረበሉ ዘለና እንታይ ዝዓለመ እዩ እንተ ደኣ ተባሂሉ፣ ጉዳይና ምስ ረቢ ዘለና ንምምዕራይ ማለት እዩ። ቶባ ምባል። ሕጂ እኮ ቶባ፣ ከምቲ ኩላ ግዜ ኣብ ብዙሕ መጃልስ ትዝክሮ ኣቡ ሑሴን፣ ጀዛከላ ኸይር፣ ቶባ ማለት እንታይ ማለት እዩ? ኢቕላዕ፣ ምሽ? ናም። እታ ዝገብራ ዘሎ ስኒ ከቋርጽ ኣለዎ። ጭርሹ። ካብኣ ክልዕል ኣለዎ። ዳሕራይ ሓታ ክጠዓስ ከማን ኣለዎ። ብዙ ገሊኡ ሰብ ኣሎ እኮ፣ ሱብሓነላህ፣ ማዕስያ ገብር ገለመለ ነይሩ ስኒ፣ ቶባ ኢለ እየ ብለካ፣ ላኪን በቲ ከምዚ ንገብር ነይርና ኢሉ የዕልል። እዚ እውን ፍርሒ የብሉን ማለት እዩ። ዳሕራይ እንታይ እዩ? ካብቲ ናይ ሽሩጥ ናይ ቶባ እውን ሓደ ድማኒ፣ ከምቲ ዓንቶይ ኮብ መእተዊ ገሊጽካዮ ነይርካ፣ መዝለማ። ኣብ ናይ ነንሕድሕድካ ደሎ። ገሊኡ ሰብ ኣሎ፣ ሱብሓነላህ፣ ሙምኪን ገለ፣ ትዝክረልና ትኸውን። ልቡ ምስ ሓዉ ተቃራሒኑ ነይሩ ስኒ፣ ወላ ሞይቱ ከሎ ደይምለስ ኣሎ። ናም። ሓውኻ ሞይቱ እዩ፣ ኻላስ፣ ሙሳማሓ ግበር ትብሎ፣ እዚ ብለካ። ከምዚ ዓይነት እዚ ብዙሕ፣ ብጣዕሚ እምበር እዩ ሓደ እዋን ዘሰክሕ እዩ። ናም። እንታይ እዩ ዝገርመካ መስለካ? ሓደ መዓልቲ ክንዓርቕ ኢልና ኣቲና ሲ፣ ናም። ፍጹም ኣይዕረቕን ኢሉና። ዓጂብ። ኣንታ ሞት ከሎ ኢለ ኣነ መጨረሻ ማለት እዩ። ሰው ንዓይ ንባዕሉ ንዓይ ንመውሰዲኦም እንታይ እዩ? ቁሩብ ድኹን ካብቲ ንዕብዮ ምስ ረኣዮ ሲ፣ ሞት ዘኪሩ ድኹን ነቲ ጉዳይ ሸለል ይብሎ ማለት እዩ። ናም። ረቢ እንድሕር ስብሓነሁ ወተዓላ በዚ ናይ ሓወይ ሰላም ክርኢ ዘለኹ ዝሓስበኒ ኮይኑ ይሓስበኒ። ላኢላሃ ኢለላህ። እዚ ሕጂ እዚ ኣኽጠር ሸይ። እዚ እንታይ ይኸውን ደለዎ ሰብ? እንድሕር ደኣ ኣብ ሕማም፣ ኣብ መርዓ ጉዳይ ክህልወካ እንከሎ፣ ኣብዚ እዩ እቲ ሰብ፣ እዚኣ ፋስል እያ፣ እዚኣ መፍለጢት እያ ማለት እዩ። ሕጂ ሰብ እንታይ ክኸውን ኣለዎ? ክቕየር ኣለዎ። ንሕና እንታይ እዩ፣ ገለ ገለ ነማዝጅ ጽቡቕ ጥዩብ ዝኾነ ኣለና። ናም። ተባኢሱ ጸንሕ ምስ ናም። ሓወ ምሽ ናም። ሓሚሙ ኣሎ ምስ በልዎ፣ ኣኽሎ። ናም። ዝሓወይ ኢሉ ድስንብድ ኣሎ። ስንብድ ኣሎ። ከምዚ ከኣ ክንደይ ኸይራት ድማ ኣለና መሊኡ፣ መሊኡ። ኣብዚ ሙጅተማዕ ናትና። ናም፣ ናም። እዚ እዩ ከኣ ዘድልየና ናም፣ ዘሎ። ናም። ኻላስ እዛ ዱንያ እዚኣ እንታይ ክስተይ ኣለዋ ኢሉ ናብ ረቢ ስብሓነሁ ወተዓላ ክምለስን ቶባ ክብልና ንደልዮ ማለት እዩ። ብዛዕባ ናይ ቶባ እንታይ ኢኻ ክትብል ኢልካ ነይርካ? እወ፣ እንታይ ሕጂ እቲ ዝድለ ዘሎ እንታይ እዩ? ንሕና እዚ መዛረቢና እንታይ ምኽንያት ገለ ገለ ሰብ ኣሎ፣ ድሕሪ ኩነት ዝጠዓስ ሰብ ኣሎ። ኣይዋ። እንታይ እዩ ጥቕሙ ሓውኻ ምስ ሞተ ተጣዒስካ? ኣነ ኩሉ ግዜ ዝዛረባ መጅልስ ኣላ። ናም። ኣኹና ኣቡ ዓብድልዓዚም ሰሚዕካያ ትኸውን ኢኻ። 25 ዓመት ሰላም መርሓባን ኣይነበሮምን ኣሕዋት። ደቂ ኣቦን ደቂ ኣደን እዮም። ሞይቱ እቲ ሓደ ማለት እዩ። ካብኦም ተፈልዩ። ካብኦም ዝተፈለየ ክልተ ድዮም ሰለስተ ኣሕዋቱ መጺኦም ሰላም ክብልዎ ኢሎም። ምስኡ ወዲ ሓፍቱ ነይሩ። ኣይዋ። ወዲ ሓፍቶም ንኹሎም፣ ነቲ መዋታይ ግን ሰብኣይ ጓሉ እዩ፣ ዝያዳ ናታ ማለት እየ። ኣሃ። እሱ ኢልዎም፣ ሕጂ ሳምሕዎ ኢልዎም። ኢሎሞ፣ ኣበይ ነርካ ኢሎም፣ 25 ዓመት። 25 ዓመት ሓወቦታተይ፣ ኣኮታተይ እንታይ ኮይኖም ነንሕዶም ሰላም ዘይብሎም ኢልካ ሓይትካ ኣይትፈልጥን። ሱብሓነላህ። ሕጂ ግን ምስ ሞተ፣ ንሕና ሃለውቲ ስለ ዝኾንና፣ ኣዱንያ ወልኣኺራ ሳሚሕና ኢና። ንሱ ከሳሚሕና ድዩ ክመውት ከሎ? ኣላህ። በይኑ ወበይን ረቡ ስብሓነሁ ወተዓላ። ሳሚሕና ዝኾኑ ኸውን? ናዓም። እዚኣ ኣብክያቶም ንዓቶም። ኣይ ወላሂ። ሕጂ ከምዛ ዝበልካያ ስኒ፣ እቲ ክኸውን ደሎ ኣብዚ ዱንያ ከለኻ ክትረሓም ኣለካ። ቀደም ኣሕዋት ንኣሕዋት እንተ ደኣ ተሰሓሒቦም፣ ኣቦታት መጺኦም ምኽር ከብልዎም ከሎ ይምለሱ ነይሮም። ሎሚ ሰብ ኣብ ቤት ፍርዲ ይውዕል፣ ያዕኒ ኣብ ምክሳስ ይውዕል ኣሎ። ረብል ዓለሚን ከኣኒ እንተ ደኣ መሓባ ኣሎ፣ እንተ ደኣ ራሕማ ኣሎ እዩ ድርሕመና ናዓም። ማለት እዩ። ኢርሓሙ መን ፊል ኣርድ፣ የርሓምኩም መን ፊ ሰማእ። ስለዚ ናዓም። ናብ ረብና ክንምለስ ክንቅየር ኣለና ኣለና፣ ናይ ግድን። ክንቅየር ኣለና ከይተቀየርና ማለት እዩ። ከኣ እቲ ኣሕዋል ኣይቅየርን እቲ እዩ። ኣሕዋል ድማ፣ ኢነ ላህ ላ ዩገይሩ ማ ቢቀውሚን ሓታ ዩገይሩ ማ ቢኣንፉሲሂም። ክንቅየር ኣለና። ወማ ኣታኩም ሚን ሙሲበቲን ናዓም፣ ፈቢማ ከሰበት ኣይዲኩም ወያዕፉ ዓን ከሲር። ኣይ ወላህ። ስለዚ ክቡራት ኣሕዋተይን ኣሓተይን፣ እዚ ኩሉ እዚ ምስ ሓውና ኣቡ ሑሴን ንዛረበሉ ዘለና ጉዳይ ናይቲ ሞት ሞት ከም ዘሎ ጥራሕ ምዝኽኻር ዘይኮነ፣ እዎ እዚ ንገዛእ ርእሱ ሓደ ዓቢ ካብቲ ዕላማ እዩ ማለት እዩ። ላኪን ክንቅየር ከም ዘለና፣ ምስ ረቢ ዘለና ርክብና እውን ዝሓሸን ዝጸበቐን ክኸውን ንዑ ኢና ንጽዕር ዘለና። ونسأل الله عز وجل أن يحسن ختامنا وأن يغفر لموتانا وموتى المسلمين. وصلى الله وسلم على نبينا محمد.